ሰዲድናየ ለምና ናብ ሆላንድ ማለት እቲ ተኸርሶ ዘሎ ሓሰባ ተታሒዙ ስለ ዘሎ ናብኡ ሰዲድናየ ኣለና ኢሎም ከምኡ ጌርኩም ኩልኩም ስለልዎ ኣይፈለጥኩሞን እታ ተዘርጊሓ ዘላ ኢሜይል ኩልኻ ናይ ፖሊስ ደንሃኽ ኢሜይል ኩልኻ ዘዝት ዝተበደልካዮ ናብኡ ስደፍ ስለምንታይ ብዕሉቅ ቃላት ተፀረፍቲ እምንቲ በዓልቲ ሓዳር ኣብ ሓዳር ክነቕናቕ ዝበልክላኺ ነዚ ፀረፍ እዚ ሰሚዖም ደቅኺ ነብሰ መትሓት ዝገበሩ ኣለዉ እቲ ቃላት ምስ ዝበሎ ኣብ ኪብ ስለ ድዮ ነብ እንታ ሰበይትኻ ተፀሪፋ ሓደ ኣብ ሰበይትኻ ንጥርጣር ዘሕዘርካ ከልቢ ሻርሙጣ እዛ ከምዚ ከምዚ ዝብላ ምስ መን ከምዚ ሸርሙጠት መሻራ ምጥታ እምፃለ ኣብ ሕጊ ኣቕርበካ ኣለኹ ኢልካ ክሰስ እዚ ንባዕሉ 6-7 ወርሒ ክፍረድ እዩ እሽያስ ንዘለኣለም ዝነብር ዝመስሉ ኣነ ንስኻን ብፆትናን እውን ኣብ ምቅላስ ዝነብር ዝመስሎም ሰባት ክህልዉ ይኽእሉ እዮም ኢዳሚ እንዳዳ ከማን ኣይነበረ መንግስቲ ሃይለማርያም ናይ ኣፍሪቃ ሙሉእ ሓይሊ ሒዙ ከማን ኣይነበረ ጋዳፊ ነብሱን ምርኩስን ሽጉጥን ወርቅን ጨርቅን ኮይኑ ከማን ኣይነበረ ኣብ ሓይሊ ዝነብር የለን ፍፁም ዝነብር የለን እዚ ኩሉ ኣቦታትና ወለድና ኣዴታትና ነካይዶ ዘለና ቃልሲ ብሕጊ ሒናና ክንፈዲ ኢና ንቃለሰ ሕጊ ሰረት ዝገበረ ሕና ክንፈዲ ዝፈስስ ዘሎ ውዒደም ዝስበር ዘሎ ዕፅምቲ ኣብ ሲናይ ዝወፀ ኩሊትና ኣብ ውዓን ኣብ ሓሽፈራይን ሸክሸክ እንዳበለ ዝፈሰሰ ውዒደምና ሕጊ ሰረት ዝገበረ ኣብዚኣ ተድልየና ንቃልስና ትድግፍ መኒ መን ቀትሉ እያ መኒ መን ኣሲሩ መኒ መን ኣሕሊፉ መን ንወዲ መን ሓሪዱ እዚኣ ጥራሕ ተድል እዛ ሰነድ እዚኣ ጥራሕ ተድል ምክንያቱ እዛ ሰነድ እዚኣ እንድሕር ዘይሃልያ እዚ ንኸደ ዘለና ቃልሲ ቤት ፍርዲ እውን ኣቂሙ ሕጊ እውን ፈጢሩ ንመን ክትፈርድ ድሕሪ ሰነድ ዘይብልካ ፍና ድሕሪ ዶኮሜንት ዘይብልካ እንድሕሪ ኣቦኻ መንቀት ኢልዎ ሓዉኻ መንቀት ኢልዎ ነዲኻ መን ኣሲርዋ መን ኣጥፊዋ መን ቀትልዋ ዘይትፈልጥ እንድሕር ኮንካ ንመን ክትፈርድ ዝመፅእ መንግስቲ እውን ይፅገም ሰነድ እንተዘይብ ስለዚ እዚ ቃልስና እዚ ሰለስተ ነገር እዩ ክሕውስ ኣሎ ሓደ ሰነድ ቀዳማይ ስንኩላን ኣብ ፅርግያ ተረሽኖ ንብል ፍና ኖ በዓል መንሕጂ ሽም ኣለዎ ኣበይ ዓዶም ደቂ ኣለዎም ስድራ ኣለዎ እቲ ቃታ ዝሰሓበ መን እዩ ኣታ ክትሰሓብ በዓል ስልጣን ኮይኑ ዝኣዘዘ ከመን እዩ እዚ እዩ ዘድልየና ንዓና ተምሃሮ ዩኒቨርሲቲ ኣብ ውዓ ተረሽኖም መን እዩ ነይሩ መራሒኦም መን እዩ ነይሩ ሓላፊኦም መን እዩ ክርሽኖ ዘፍቀደ ስለዚ ዝቃልስና እዚ ቀዳማይ ናይ ሰነድ መፅናዕቲ ጉጅለ የድልዩ ስምዓኒ በዓል ወዲ ከበደ በዓል ምክእለ ኣብ ውዓ ሰብኣይ ምዉታይ ስሩር እዮም ዝገብርዎ ዘሎ ሎሚ እዛ ኢዱ እዚኣ የልምስዋ ፅባሕ ሃይማኖት እግሪ ይሰብርዋ ሎሚ እዛ ዓይኑ እዚኣ ዮንቁርዎ ፅባሕ ዝኣዝሙ እዚኣ ጨርምዎ ሰብ ከም ጥራዝ እዮም ዝፃወትሉ ዘሎ ሰብ ከም ፊልዮ እዮም ዝቐድዎ ዘሎ እሞ ን30 ዓመት ስለዚ ሕጂ ሰነድ ብጣዕሚ ገዳሲ እዩ ወዲ ባሻይ ዝበሃል ካብ መራሒ ናይ ደንቢ ተቃውሞ ነይሩ ናብ ሻዕብያ ከይዱ ናብቲ ሕብረተሰብ ከይዱ 6-7 ዓዲ ኣኪቡ ኣብ ደደሲ ተቃውሞ ዝበሃል የለን እዩ ዝብሎ በቃ ኣነ ነይረ ዮ ንወያነ ንሕስዋ ኢና ነርና ንወያነ ሲ ነዳናግራ ኢና ነርና ኣነ የ ነይረ መራሒ ሕጂ ሕሰብ ዘይርድኦ ኮይኑ እምበር እዚ ወዲ እዚ ንወያነ ዘይኮነ ሓሲዋ ነቲ ዝኣመኖ ናይ ቃልሲ ኮሚኒቲ እዩ ሓሲዩ ነቲ ገንዘብ ዘዋፅኣሉ ነቲ ንዑ ኣሚኑ ግንባሩ ክብረት ዓጢቁ ዝኸደ ንዑ ሓሲዎ ንወያነ እንታይ ክሕስወላ ሓሲካ እንታይ ወሲድካላ እንታይ ከ ወሲድካላ ሰክሪታ ይወሰድካላ ኢንተረስታ ይወሰድካላ ወላ ሓንቲ ይወሰድካላ ንስኻ ዝጠለምካዮ ወይ ዝሓስኻዮ ንምፃይካ ነቲ ምሳኻ ኣለበረ ነቲ ንዓኸ ኣሚኑ ባጀት ዝገብር ማቴርያል ዝገብር ሞራል ዝበካ ንዑካ ሓሲኻ በካ ሕጂ ድኻ ነቲ ሕብረተሰብ ከይዱ እንታይ ይብለሎ በቃ ተቃውሞ ዝበሃል
የለን ኣብ ደገ ወል ህዝብና እውን ተቃውሞ ኣለኮ ይበለ እንታይ ገርካ ምስ መንካ ትከታዕ ዘለዎ እንተዘይህሉ ከ እንታይ ምዝራብ ኣድሊካ ከምዝበልና ይቆደ ተዘይህሉ ሲ እንታይ ምዝራብ ኣድሊካ ሓደ ምስል ኣሎ ሓደ ስድራ ቤት ክዳውንቲ ጠፊእዎም ተሰጥሐ ስረ ጠፊእዎም ሕጂ ሓደ ዝጠርጠርዎ ክዳውንቲ ጠፊእና ኢሎሞ ስረ ጠፊእና ይበልዎ ክዳውንቲ ጠፊእና ናይ ምንታይ ስረ ኢልዎ ሃሱ ይተሰራቀ ማለት እዩ ምክንያቱ ሰብ ክዳውንቲ እዮም ኢሎሞ ስረ ይበሉ ዝጠፈም ናይ ሓቂ ግን ስረ እዩ ሕጂ ዝወዲ ከይዱ ተቃውሞ ኣሎ ኣይበሉን ሕብረተሰብና ህዝብና ወይ ንተቃውሞ ገንዘብ ሃቡና እዛ ሃቡና ይበለን ከይዱ ተቃውሞ የለን እዩ ዝብሎም ዘሎ በንፃሩ ኣሎ ደገ እዩ ዝብሎም ዘሎ ይነግሮም እዩ ዘሎ ምክንያቱ ሰቶም ዋልሓንቲ ይበልዎ ትፈልጡ ዶብ ደገ ተቃውሞ ከም ዘሎ ኣነ ከማን መራሒኡ ነረ እዩ ዝብል ዘሎ ብተዘዋዋሪ ንሕና ተንኪብና ኣለዎ ግን ምድንጋር ከዓ ብምድንጋር ከዓ ነቲ ኣብ ደገ ዘሎ ይኹን ነቲ ኣብ ውሽጢ ዘሎ ከዓ ምድንጋር ኣይፈጥረሉ ማለት ኣይኮነ ማለት 20 ኹን 30 ኹን ከዓ ምድንጋር ይፈጥር እዩ ሕጂ ዝወዲ ንፉዕ ኮይኑ ወይ ገለ ይኮነ ወይ ናይ ብሓቂ ዓብዪ መራሒ ነይሩ ይኮነ ንከይዱ ዘሎ ምድንጋር ትፍጠረላ ሰዓት እያ ነታ ለውጢ ሲ ነታ ረጅም ቸንጅ ምድንጋር ትፍጠረላ ግዜ እያ ሕጂ 4 ዓመት 5 ዓመት ትዕድገላ ግዜ እያ ሕብረተሰብና ድሕርቲ ዓቕሚ ማዕቢላ ኮይና ግን ስኪፕ እዩ ዝብሎነ ዝሪኦ ዘሎ እዩ ዝኣምን እንታይ የለን ትብለና ንሪኦ እንዲና ዘለና ኣብ ጀርመን ኣሜሪካ ካልእ ተቃውሞ ዝበሃል ኣሎ ህዝቢ ኤርትራ ኣብ ጎደና ኣይወፅእን እዩ ንመሰሉ ኣይቃለስን እዩ ኢና ንብል ግን ቀደም ደቁ ባዕሊ ይህብ ነይሩ መሳሕል ሕጂ ንሳዋይ ትኸዱን ይኹም ኢሉ ሓብኦም እንተልኮ ተቃውሞ እዩ ዘለና ካብ ንሳዋ ትኸይድ ኣዲስ ኣበባ ክድ ዘለኒ ገንዘብ ክበካ ኢሉ ወዱ ካብ ሳዋ የትርፍ እንድሕር ሃልዩኮ ይቃወም እዩ ዘሎ ናብ ኩናታይ ትኸይድኒ ካብዛ በዓቲ እዚኣቲ ሓባ ቅጫ ባዕለይ ከመላልሰልካ እየ ፀባ ባዕለይ ከመላልሰልካ እየ እንተይ ኢልካ ማዕቢል ኮይ ዘሎ ከማካ ዝበሉ ጉባዝ ስንበራ ብፋዕም ዝተባተቡ ዘለዉ እዩ ዝበሃል ነይሩ ቀደም ንስኻን ከዓ እዚ ተራእይካ እዩ ዝበሃል ነይሩ ሕጂ ኸ ኖ ካብ ንሳዋ ትኸይድ ካብ ንሳቶም ዝሕዙ ካ ብዛ ጉድጓድ እዚኣቶ ዛ በዓቲ እዚኣቶ እዚ እንታይ ተቃውሞ እዩ ናብ መሳርዕ ሻዕብያ ይተኣቱን ወደያ ሂብን እዩ ዝብ ዘሎ ወደያ ሂብን እቲ ምዕባለ ከይመፀ እቲ ምድንጋር ከይተሳዕረ ከሎ ግን በልዮም ካብ ንስዑድያ ንሳሕል ክሰዱ እዩ ዝቀርቦም ንሳዋ ክሰዱ እዩ ዝቀርቦም ኣዴታቶም ኣብ ሳዋ ብፅሖኖም እዮም ዝመፃ ነይሮም ኣቦታቶም ኣብ ሳዋ ብፅሖሞም ዝመፁ ነይሮም ሕጂ ግን ጥቕሚ ረብሓ ናይ ትሳዋ መፃኢ ደቆም ነቲ ምድንጋር ስለ ዝሰዓርዎ ኣይሂብዋን እዮም ንሻዕብያ ሕጂ ደቆም ሞት ሕጂ እንታይ ተበፂሑ ሎ እቲ ምድንጋር ስለ ዝተወድአ እንታይ ተበፂሑ ዘሎ ሕጂ ገዛ ዘለዎ ገዛ የትሕዘሎ ብገዛ እዩ ዝፍርም ዘሎ ስለዚ እዚ እንተደኣ ኮይኑ እቲ ምምዕባል ዓቕሚ ሰብ ንብሎ ዘለና ብመኪና ብገዛ ብገለ ይኮን ኣውፂና ኢናኸው ብዓመፅ ምንፃግን ምቕባል እናገርና እየ ዘለና ስለዚ ሕጂ ነዚ ብኸመይ ኢና ንቁፅሎ ንሕና ዝብል ንሕና ነታ ናይ ሓሶት ሰርክል ኢና ንሰብራ ካብ ምስለካ ጠበቕ ኣሎ ጠበቕ ጥሩኡ ንድሕሪ ቆሪፅካዮ ኣይመውትኒ ድሕሪ ቁርባ ዋርሕካ እታ ጭሩኡ ትወፅ እያ ርእሱ ንድሕሪ ሃሪምካ የጠበቕ ግን ኣይትስኒ ሕጂ ንሕና ንሻዕብያ እታ ሰርክል ናይ ሓሶት ንድሕሪ ሰቢርና እያ በቃ ከምትጠበቕ እንድሕሪ ንዕን ትንክፍ ትንክፍ ጥራሕ ኣቢልና የን መዐገስ ናይ ቀዳመ ሰንበት ጥራሕ እንድሕሪ ጌርና ፅሩኡ ኢና ንቆርፀሉ ዘለና ፅሩኡ ካ ይበቁል እዩ ወላሓነ መፃካ ክእሊ ገፈፍ እናበለ ስለዚ ነታ ናይ ሓሶት ሰርክል ተደጋጋሚ ክነጥቃዓ ክንክእል ነዚኣ ከመይ ገርና ነጥቃዓ ንዓዲ ሳተላይት እናሰደድና ረድዮ እናሰደድና ፃውዒት ወፍ መለይ ንዝመፀ ጋሻ እንታይ መልእኽቲ ትሕልፍ ንዓዲ ኣቱ እዩ ዝመደብና ሰልጠነ ንዝኾነ ጋሻ ሰሙናዊ ዝመፃካ ጋሻ እንታይ ትብሎ ንህዝብና እዚኣ ከይትርስዓ ዋላ ፀሓፋ
መወዳእታ ትብለን ተለካ ተገዲፋ ትብለን ተለካ ተገዲፋ ታሰርክል ምን ትደረብ ህዝብና ሐቅን ክፈልጥ አብ ደገና ዓለምን ዘለ ኹነታት ምክርዶስ ታይመለጥ ተሐልፍን ዓዲ ማዚያሲ ከም ተመስገን ማለት ብልዕ ጸኒሕ ኻሲ ተመስገን ናት ከም ተመስገን ማለት ከም ተመስገን ገልካ ተሐልፋት ሕጂ ወላ በኣይ ጀምራ ወላ ሕጂ ምስክን ውዲና እንታይ ተሐልፍና ዓዲ በለኒ ምክንያት ነታ ሰርክል ክንሰብራ ኣለና ካሊእ ዝስራሕ ዘሎ ዓዲ ንሰልጠነ ካሊእ ኢሎም ገልፅዎ ንብርገድን ሓመድ ንብሩ መፃኢ ካሊእ ኢሎም ዝገልፅዎ ዘሎ ተሰርክል ነታ ሰርክል ካ ክንወቕዓ ኣለና ነቶም ጀነራላት ኮሎኔላት ገለ ምስ ህዝቢ ኣይረኽቦም ክድቦት ጎልጎል ሰርቅኩም ብልዕ ዝብሎ ምስ ህዝቢ ዝበሃል ኣይረኽቦም ንኣብነት ድሩዕ ሓንቲ ግዜ ኣብ ጀርመን ገለ ምስ ህዝቢ ተራኺቡ ሪኢኸዮ ነቲ ህዝቢ ዝበሎ ሪኢኸ እቲ ህዝቢ ሽዑ እንታይ ኢሉ ድሩዕ ድኣ ክንዲዝኾን ዘረባ ተዛሪብስታ ክገብር ኣትዩ ኢሉ እታ ምስ ህዝቢ ዝተረኸበላስ ርኢኸዮ ማለት ምስ ህዝቢ ዝረኸብ ኮሎኔል የለን ምስ ህዝቢ ዝረኸብ ጀነራል የለን ምስ ህዝቢ ዝረኸብ ሚኒስተር የለን ምክንያቱ ህዝቢ ተፀላዋ እዩ ብባህሪ ዓቕሙ ቀልጢፊ ክብ ዝብል ኣብ ተረድኦ ግዜ በቃ ክትሕዞም ክትቋፀሩ ናይ ክኽልካ ንሕ ተረድኡ ስለዚ ነታ ምድንጋር እዮም ዝዕቅቡ ሻዕብያ ነታ ምድንጋር ከዓ ውዳበ ምሕፃር ኔትወርክ ብምስባር ህዝብን ሓለፍትን ብዘይምርኻብ እዮም ዝኸድዋ ስለዚ ንሕና ምስ ህዝብና ክንረኸብ ክንክእል ኣለና ማለት እዩ ካልእ እምበር ኣስመራታ ንፈልጣ ዲና ሓንሳ እዛ ተደምረና ትብል አንድ ሆነናል ድብል ድሪናያ ቆይና ኣብዚ ክስታይ ኣብዚ ኣብ ምስ መፀሲ አንድ ሆነናል ተደምረናን ፍቅሪ ኣሸንፋል ትብል ዝነበረሲ ወሪና እዮም ቶም ደቂ ሓንሳብ ሕጂ ዛርበና ሜሮን እንታ ወዲ ሓወስ እንታ እሲ ሕቀየ ዘለኹ እንታይ ሓንሳብ ትብል ትዛርብና ኣለካ እንታይ ገረካ ትዛረብኒ ዘለካ መሲል ንስኪ ሜሪ እንታይ ኢና ንብ ዘለንካ ኣውራጃውነሲ ንዓናሲ ይጠቕመና እዩ መን ካብ መን መፅኡ ኣበይ ዓዱ ወዲ መን እዩ እዚ ሰብ እዚ ሕጂ ሜሮን ኣዝማሪኖ ትብልሲ ኣነ ሕጂ ሜሪ ኣይተሓዘለይ እምበር ዓድኻ ስለዘይትፈልጥ ወይ መበቆል ዓድኻ ስለዘይብልካ ወይ ትውልዲ ስለዘይብልካ ካብ ኣስመራ ትዓባ ሕጂ ኣሕና ከዓ ኣብ ቦታትና ክምስሉ ከሉ ካታ ይመስልካ ማይን ፅሉልን ናብ ኣስመራ እዩ ወይ ኣሕናካ ዝኮኖ ፍርሶ ኢና እንተሊ ንዕና እንኮ እቲ ኣብ ሃገረሰብ ዘሎ ስታ ይበካሎ ፖሊስ ኣይፈልጥ ገበነኛ ኣይፈልጥ ሰርቂ ይፈልጥ በዕሉ ዝመዓደር ሕብረተሰብ እዩ ዘለና ፖሊስ ኣድልና ንትናሚሩ ፖሊስ ንፈልጦ ኣብ ኣስመራስ እንደ ኣትመስልካ ቀዳማይ መደበር ራብዓይ መደበር ሓምሻይ መደበር ካልኣይ መደበር እዚ ኩሉ መደበራት ኣብ ኣስመራ እዩ ዘሎ ኣብ ነፍሲ ወከብ ሃገረሰብ ግን ወላ ሓንቲ ነገር ሓደ ዓርከይ ዚ ኣፍቃሪቱ ኣብ ልዕሊኡ ካልእዎ ደደሪባ ብጣዕሚ ሓሪቑ ከዓ ነዲኡ ካፍ ኢልዋ ኣድኡ ዝሃብኦ መልሲ ግን እፈልጥ ዝወደይ እታ ኣፍቃሪተይ ኢልካ ከምፃእ ዝነበርካ ኩሉ ናታ ይኮነን ጨጉራ ናታ ይኮነን ኣብ ልዕሊ ጨጉራ ኣርተፊሻል ፀጉሪ ኣጥቀም ነራ ሸፋሽፍቲ ዓይና እውን ናታ ይኮነን ካልእ ዝልቀብ ሸፋሽፍቲ ዓይና ኣጥቀም ነራ ፅፍሪ እናታ ኣይኮነን ናይ ካልእ ፅፍሪ ኣርተፊሻል እያ ትድርብ ነራ ኢላቶ ስለዚ ኣብ ልዕሊኻ ካልእ ወዲ እንተደረበስ ንምንታይ ገርመካ ኣሎ ኢላ ተዛሪባ ተብለኩ ስኢልካ እዩ ደርቦ ዝኾነ ግዜ